ኣሎራ ደቂ ደምቢያ ከመይ ኣለኹም? ኩሉ ሰላም ድዩ? እሞ ደሴ በፂሕና ኣለና። ደቂ ደምቢያ፣ ደምቢያ ማለት ናይ ዓዲ ኣምሓራ ናይ ኢትዮጵያ ኣይኮንኩን ዝብል ዘለኹ፣ ናይ ኤርትራ ደቂ ደምቢያ። ኣንቱም ኣእዱግ ረሳሓት። ንኣውራጃ ሰራየን ንኣውራጃ ኣከለጉዛይን ከም ካልኣይ ዜጋ ቆፂርኩም ክትከዱ ዝፀናሕኩም ኣንቱም ረሳሓት ደቂ ተላቬሩ። ኣንቱም ደቂ ተላቬሩ ረሳሓት፣ ንፃረ ኢና ሕጂ ከም ማይ ሕፃ። ኣብ ሓደ ዓዲ ኮነሬል 75፣ 80፣ 90፣ 100 ኮነሬላት ነንሕድሕድኩም ኣብ ዓዲ ዓዲ ከም ባጀላ እንዳዓደልኩም። ደሓን ንዓና ደቂ ኣውራጃ ሰራየስ እኮ ደሓን። ደቂ ኣውራጃ ሰራየ፣ ደቂ ኣውራጃ ኣከለጉዛይ ነዞም ጀጋኑ ህዝባዊ ግንባር ዝፈጠሩ ህዝባዊ ሓይልታት ንሳቶም እዮም። ህዝባዊ ግንባር ንዓኣቶም ከማን ከም ካልኣይ ዜጋ፣ ከም ሳልሳይ ዜጋ ቆፂርኩሞም ኣንቱም ረሳሓት። ሕጂ ግን እቲ መዓልቲ ኣኺሉ እዩ። ንሕና ምሳኻትኩም ሃገር ኣየድልየናን እዩ። ኣብ ዕድመና ተፃዊትኩምስ ኣብ ዕድመ ደቅና ክትፃወቱ ኣይነፍቅድን ኢና። ተጋሩ ቅርቡና ካባኻትኩም ረሳሓት። ስለዚ ብዛዕባ ምስ ኢትዮጵያ ምስ ትግራይ ዘለና ዶብ ንደቂ ኣውራጃ ኣከለጉዛይን ንደቂ ኣውራጃ ሰራየን ጥራሕ እዩ ዝምልከተና። ደቂ ደምቢያ ሓማሴን እንታይ ዲኹም ምልከተኩም ንዓኻትኩም? ተደሊና ክንሕንፅፆ ኢና፣ ተደሊና ከዓ ብሓንሳብ ክንነብር ኢና ምስ ህዝቢ ትግራይ። ኣይትፈልጡን ንስኹም ደኣ እምበር በዓል ፈሮ፣ በዓል ገልዓሎ፣ በዓል መርሰ ፈጥማ፣ በዓል ገለ ዝበሃል ኩሉ ዝገማግም ባሕሪ ናይ ደቂ ኣውራጃ ኣከለጉዛይ ባሕሪ ገማግም። ምስ ትግራይ ተሓባቢሮም ድላዮም ክገብሩ እዮም፣ መሬቶም እዩ። በዓል ባፅዕ ከዓ ናይ ደቂ ኣውራጃ ደቂ ሰምሃር እዩ፣ ናይ ደቂ ሰምሃር እዩ። ኣውራጃ ሰምሃር ዝበሃል ንስኹም ኣይትኣምኑሉን። ሕጂ ክትኣምኑ ኣለኩም። ድንሽኩም በሊዕኹም ጠጢእኩም ከም ኣድጊ እንዳጠረጥካ ምኻድ ተደይኮይኑ ናትኩም ቦታ ካብ ሕጂ ባሕሪ ኣለና። ደቂ ሰሜናዊ ቀይሕ ባሕሪ፣ እቶም ደቂ ሰሜናዊ ቀይሕ ባሕሪ ከ ናበይ ክትሰድዎም ደለኹም? ናበይ ክትግሕፎም ደለኹም? ኣንቱም ረሳሓት ጋዕጋዓት ጀጋኑ ተትኾኑ ደኣ በዓል ስብሓት መን ቀቲሎም ዘይትፈልጡ? ውጩ መድሃኒት ከይወሃብ ክመውት ኣሎ ክፍረድ ከሎ ዘይትዛረቡ? ክንደይ ደቂ ሓማሴን እኮ ኢሳያስ ቆንጢዩ ዝቐተሎም። ባርያ ናይ ኢሳያስ፣ ናይ ደቂ ኢሳያስ እኮ ንስኻትኩም ኣንቱም ረሳሓት፣ ኣንቱም ጓሓፋት። ንሕና ትግራይ ምሳና እያ፣ ትግራይ ኣሕዋት ኢና። ዶብ ምሕንጻጽ ኣየድልየናን እዩ። መሲልና ተቓሊስና ምሳኻትኩም ሃገር ክንምስርት። ያይ ንሕና ኤርትራውያን ኮይናስ ያይ ክንበልዕ ክንሰቲ ምሳኻትኩም ምስ ደቂ ደምቢያ። ተጋሩ ኣሕዋትና እዮም ንሕና። ሓላፊና ጀነራል ምግበይ ዝበሃል ኣሎ። እሱ እዩ ንዓና ሓላፊና። ክትቁጥቁጡ ኢኹም፣ ከምቲ ሰብ ዝቆጥቆጥኩሞ ክትቁጥቆጡ ኢኹም። ክትጭፍለቑ ኢኹም፣ ከምቲ ንሰብ ትጨፍለቕኩሞ። ኣነ ዮሴፍ ተወልደ ነግረኩም ኣለኹ። ኣብ ዓለም ተራእዩ ኣይፈልጥን። ኣብ ቅድሚ ሰብኣያ ትጋሰስ ሰበይትስ ኣብ ዓለም ተራእዩ ኣይፈልጥን። ኣብ ቅድሚ ኣሕዋታ ትጋሰስ ጓልሲ ኣብ ዓለም ተራእዩ ኣይፈልጥን እዩ። ኣብ ትግራይ ግን ተራእዩ። ኣንቱም ደቂ ደምቢያ፣ ኣንቱም ረሳሓት፣ ኣንቱም ኣእዱግ፣ ኣንቱም ባርያ ናይ ኢሳያስ። ደምቢያ ኸዓ ካብ ኣስመራ ንኔው ዘሎ እዩ። ደንብያ ማለት ካብ ኣስመራ፣ እዞም ኣርባዕተ ኣስመራ ዝበሃሉ ተጋሩ እዮም። ደቂ ካብ ዓዲ ኣርባዕተ ዝመጹ እዮም። ዓዲ ኣርባዕተ ካብ ትግራይ ዝመጹ እዮም። ታሪኽ ኣሎ። ሕጂ ናብ ታሪኽ ኢና ክንምለስ ንሕና። ብዛዕባ ዶብ ኣይኮናን ክንዛረብ። ኣብ ታሪኽ ክንመጽእ። መን እዩ ወዲ ዓድዋ? መን እዩ ወዲ መቐለ? መን እዩ ወዲ ሓውዜን? መን እዩ ወዲ ደንብያ? ኣይትሕሰቡ ኢኹም። ዶብና ሕንጸጽ። ኣደ መን ዓሚጽካ ኢኻ ዶብካ ሕንጸጽ? ኣደ መን ዓሚጽካ፣ ዓዲ መን ቀቲልካ፣ ወዲ መን ቀቲልካ ኢኻ ዶብካ ክሕንጸጽ? ኣቱም ደቂ ደንብያ ረስሓት። እቲ ጉዳይ ኣኺሉ እዩ። ብዛዕባ ዶብ ዘለና ምስ ኢትዮጵያ፣ ምስ ተጋሩ፣ ንኣውራጃ ኣከለጉዛይን ንኣውራጃ ሰራይን ዝምልከተና ንዓና እዩ። ድሕሪ ተረዳዲእና ደቂ ደንብያ ኣይምልከተኩም እዩ። ክንጻረ ኢና ከም ማይ ሕጻ። ተጋሩ ንዓና የሕዋትና እዮም። ንዓና የሕዋትና እዮም ተጋሩ። ትግርኛ ከማና ዝዛረቡ፣ ባህሎም ከማና፣ ተወሊድና ተወላሊድና ጥራሕ ዘይኮነ ናጽነት ዘውሃቡና እዮም። ኤርትራስ ናጽነት ሲ ይግባኣ እዩ ኢሎም ዝሃቡና እዮም። ሓደ ክልተ ኣለዉ ኢሎም ሓደ ዘይረብሑ ኣለዉ። ኣብ ደቂ ኣውራጃ ሰራየ፣ ታሕቶት ሰራየ ጀጋኑ እዮም። እዞም ስኢሎም ኣለዉ ሕምስማሳት ብሕልፊ ቦሎኛ ዘለዉ ማለት እዩ። ሓማሴን ክኾኑ ደልዩ። እቶም ሓማሴን ከኣ ንበይኖም ይእከቡ፣ ኣኼባ ይገብሩ ንበይኖም። ሰብ ከኣ ሓማሴን ክኾን፣ ስለምንታይ ሓማሴን ክትኮን ትደሊ? ኣነ እኮ ትገርመኒ። ብሕልፊ እዚ ወረዳ ድዋርባ ዝበሃል ወይ ከኣ ጽልማ ዝበሃል ሲ ስለምንታይ ኢኹም ሓማሴን ክትኮኑ ትደልዩ? ንሕና ሰራየ ኢና። ኣውራጃ ሰራየ ኢና። ከም ኣውራጃ ሰራየ ኸኣ ድላይና ክንገብር ስጋብ ዶብ ኢትዮጵያ ዘሎ፣ ዶብ ትግራይ ዘሎ ናሃና ግዝኣት እዩ። ናሃና ግዝኣት እዩ። ተረዳዲና ጉዳይና ክንፈትሖ ኢና። ኣይተረዳድና ብሓንሳእ ክንነብር ንኽእል ኢና። ክነግሮም ዝደሊ ግን ናይ እዞም ደቂ ደንብያ፣ ናይ ዓዲ ኣምሓራ ዘለውን ደንብያ ኣብ ኤርትራ ዘለውን መዓልትኹም ኣብቂዑ። ነዚ ክንቃለስ ኢና ኸዓ 17 ዓመት ዓድና ከይኣተና ኣብዚ ኮይና ንቃለስ ኢና። ካብ ከባቢ ኣስመራ ከድካ ጀነራል ኮንካ ኣብ ዓዲ ዃላ ኮንካ ወዲ ሰራየ ገፊፍካ ክትወስድ ኣይፍቀድን እዩ። ካብ ሕጂ ንኔው ቆሓይን ከድካ ክትገፍፍ፣ ኣብ ጽልማ ከድካ ክትገፍፍ፣ ኣብ ሙሉእ ሰራየ ከድካ ክትገፍፍ፣ ሓደ ወዲ ሓማሴን ደንብያ ክገፍፍ ካብ ሕጂ ንኔው የለን። ኣብ መዓኮርኩም ሓዊ ከነእትወልኩም ኢና ካብ ሕጂ ንኔው። ኣከለጉዛይ ቁልዕ ኢልኩም ኣይትርእዩን ኢኹም። ኣብ ደቂ ሰራየ ዝብለኩም ዘለኹ። ኣከለጉዛይ ቁልዕ ኢልኩም ኣይትርእዩን ኢኹም። ኣንቱም ረሳሓት። ሕጂ ደሴ ሒዝናያ ኣለና። ድሕሪ ደሴ ካልእ ኣለና። ድሕሪ ኸዓ ክንጻረ ኢና ካብ ማይ ሕጻ ኢለኩም ኣለኹ። ኣነ ዮሴፍ ተወልደ። ነዞም ኣብዚ ዘለኹም ኣብ ቦሎኛ ዘለኹም ተቐማጦ ደቂ ጽልማ ኸዓ እንኳዕ መንግስቲ ገንዘብኩም በልዓኩም። መሬት ኢሉ በሊዕኩም፣ ደቂ ሓማሴን በሊዖምኹም ሓመድ ገይሮምኹም እዮም። መሬት ጅግና ወዲ ሰራየ ተኣሲሩስ እስኹም ገዛ ገዚእኹም ፌር ጌርኩም ክትነብሩ። ሓማሴን በሊዖምኹም ገንዘብኩም። በዓል ኢሳያስ በሊዖምኹም ገንዘብኩም። ቦንዳ ብልኹም፣ ገለ ብልኹም፣ ገለ 40,000 ትኸፍሉ፣ 50,000 ትኸፍሉ፣ ገለ ትኸፍሉ። ኣነ ግደፉ ኢለኩም እየ ካብ ቀደም። ኣብ ቦሎኛ ኣነ ጠጠው ኢለ ክዛረብ ከለኹ፣ ግደፉ እዞም ሰረቕቲ እዮም፣ ኣብ ግዜ ገድሊ ኣነ ዝፈልጦም ኢለኩም እየ። ገንዘብኩም ኩሎም ደቂ ወረዳ ጽልማ ዝበሃል፣ ወይ ከዓ ኣውራጃ ሰራየ ዝበሃል፣ ገንዘብኩም ከፊልኩም ደቂ ሓማሴን በሊዖምኹም እዮም። ገንዘብኩም ኣይመልስልኩም እዮም። ኣይምልሰኩም እዩ ገንዘብኩም። ንሕና ኣውራጃ ሰራየ ኢና፣ ተጠዓምና፣ ከም ሃገር ክንነብር ኢና። ከም ተደይኮነ ከዓ ምስ ተጋሩ ተረዳዲና ክንነብር ኢና። ሓማሴናይ ዝበሃል ክብሪ የብሉን። ካብ ኣስመራ ንኔው ንኸረን ገጹ ማለት እዩ። ካብ ኣስመራ ናብዚ ይኮንኩን ዝብሎ፣ ንኣውራጃ ኣከለጉዛይ ወይ ንኣውራጃ ሰራየ ይኮንኩን ዝዛረብ ማለት እዩ። እቶም ደምቢያ ዝበሃሉ፣ እቶም ኣምሓሩ ዝበሃሉ ካብ ኣስመራ ንኔው እዮም። ክንጻረ ኢና፣ ከም ማይ ሕጻ ክንጻረ ኢና ገና። ኣሕዋትና ሰዊና፣ ደቂ ሓቦና ሰዊና፣ ደቂ ሓፍትና ሰዊና፣ ኣነ ሰዊና፣ እንደ ጀጋና ሰዊና። ንሕና ከም ካልኣይ ዜጋ ኣይንቑጸርን። ኖ። ብኸምኡ ኢኻ ንደቂ ሰራየ ኣብ ቦሎኛ ገንዘብ ከይትኸፍሉ፣ ቦንዳ ማ ቦንዳ ኢልኩም ከይትኸፍሉ ዝበልኩም፣ ከፊልኩም ከኣ ተበሊዕኩም። ገና ክትብልዑ ኢኹም። ሳላ ጀጋኑ ተጋሩ፣ ሳላ ጀጋኑ ተጋሩ፣ ሳላ ጀጋኑ በዓል ምግበይ ግን ንሕና ሓደ ክንወፅእ ኢና። ሕጂ ክንሕተት ኢና ሓደ ብሓደ ኩላህና። ምግበይ ኮፍ ኢሉ ክፈርደና እዩ። ጀነራል ምግበይ ኮፍ ኢሉ ክፈርደና እዩ ንኩላህና ነቶም ኤርትራውያን። ክንስራዕ ኢና፣ ሓደ ብሓደ ክንስራዕ ኢና። ኩሎም ደገፍቲ ዘለኹም ናይ ህግደፍ ክትስርሑ ኢኹም ወይ ዓድኹም ኣይትኣትዉን። እንጻረ እንዳበልኩ ኣብ ዝመጽእ ሰንበት ከኣ ገለገለ ከተማታት ክንሕዝ ኢና። ብድሕሪ ናይ ብሻ ወርቂ ዘሎ ኣበይ ተቐሚጡ ኣሎ ንፈልጦ ኢና። ናይ ካልእ ገንዘብ ኣበይ ተቐሚጡ ኣሎ ንፈልጦ ኢና። ገንዘብ ናይ ኤርትራ ኣበይ ዘሎ ንፈልጦ ኢና። ኣክንዲ ሓደ 80 ዓመት ዕዳ ንኸፍል ንህዝቢ ትግራይ፣ 50 ዓመት፣ 40 ዓመት ምእንቲ ክጎድለልና፣ ብምሉእ ንብረትና ከነረክቦ ኢና ንህዝቢ ትግራይ። ከምኡ ዓይነት ኣካይዳ ንከይድ ኢና። ቻው።